እዚስ መጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የዝንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ኣብ ኣስመራን ኣብ መላእ ኤርትራን ከምኡውን ኣብ ኩሉ ኩርናዓት ዓለም ኮንኩም መደባት መስትያት ቤትና ትከታተሉ ዘለኹም ክቡራትና ከመይ ትውዕሉ? ናይ ሎሚ ትሕዝቶና ካብ ናይ ፈረንሳን ጀርመንን ማዕከን ዜና ኣርተ ዝረኸብናዮ ሓበሬታ ኢና ክነካፍለኩም። ሰናይ ምክትታል። ኣሜሪካ ድሕሪ 11 መስከረም 2001 ኣብ ሃገራ ዘጋጠማ ሽበራዊ መጥቃዕቲ ኣብ ኣፍጋኒስታን ንነዊሕ ዓመታት ሰራዊታ ልኢኻ ድሕሪ ምፅናሕ ኣብ ዝሓለፉ ሒደት ኣዋርሕ ካብቲ ሃገር ጠቕሊላ ክትወፅእ ተገዲዳ። ኣሜሪካ ኣብ ዒራቅን ኣፍጋኒስታን ፈረንሳ ኣብ ሳሕለ ሰሃራ ሃገራት ኣፍሪቃ ዝነበረን ዘሎን ፀገማት ንሰራዊተን ብምልኣኽ ክዕበጥ እኳ እንተገበራ እቲ ሽግር ግን ሙሉእ ብምሉእ ክፍታሕ ኣይከኣለን። በዚ ምኽንያት ንኣሜሪካ ሓዊስካ እተን ሰራዊተን ናብ ካልኦት ሃገራት ዝልእካ ሓያላትን ሃብታማትን ሃገራት ዓመታዊ ናይ ቢልዮናት ዶላራት ባጀት ስለ ዝስላዓን ህይወት ሰራዊተን እውን ስለ ዝኸስራን ከዋፅአን ኣይከኣለን። እምበኣር ኣብ 21 ክፍለ ዘመን ኣብ ዝካየድ ኩናት ከም ቀንዲ ኣማራፂ ኮይኑ ዝቐርብ ዘሎ ኣብ ክንዲ ብደቂ ሰባት ብድሮንን ብሮበርትን ምቅላስ ዝብል ሓሳብ እዩ። እስኪ ናይ ትማሊ ሎምን ፅባሕን ኣብ ዓለምና ዝተኻየዱን ብሕጂ ዝካየዱን ኩናት ንተዓዘብ። ኣብ ዓመተ 2019 ኣብ ኩናት ካብ ዝሞቱ እቶም 400ታዊት ካብ ኣፍጋኒስታን እዮም ነይሮም። ብዘይካ ኣፍጋኒስታን ሎሚ ኣብ የመን፣ ሶርያ፣ ዒራቅ፣ ሶማልያ፣ ኢትዮጵያ ሃገራት ሳህለ ሳሃራን ናይጀርያን ከምኡውን ሜክሲኮን ብብዝሒ ኩናት ይካየድ ኣሎ። ኣብዚ ሒዝናዮ ዘለና መዋእል ምስ ጎረባብቲ ሃገራት ወይ ኣብ መንጎ ሃገራት ዝካየድ ኩናት ኣዝዩ ቀኒሱ። ንኣብነት እቲ ኣብ መንጎ ክልተ ኮርያታትን ኣብ መንጎ ኢራንን ዒራቅን ዝነበረ ኩናት ደው ኢሉ እዩ። ሕጂ ኣብ ዓለምና ሳዕሪሩ ዘሎ ኩናት ሕድሕድ እዩ። ኣብ ትስዓታት ኣብ ውሽጢ ዩጎዝላቪያ፣ ቸቺንያን ምብራቅ ቲሞርን ብሰንኪ ኩናት ሕድሕድ ብዙሕ ህዝቢ ድሕሪ ምሕላቁ ፀኒሑ እውን ኣብ ሶርያ፣ ሚያንማርን ማእከላይ ኣፍሪቃን ቀሊል ዘይበሃል ህይወት ጠፊኡ። ኣብ ናይ ካልኦት ሃገራት ኩናት ሕድሕድ ኢደን ክእትዋ ፀንሓ ሃገራት ከዓ ኣሜሪካ፣ ቻይና፣ ሩስያ፣ ዓባይ ብሪጣንያን ፈረንሳን እየን። እዘን ሃገራት ልዑል ባጀት ብምስላዕ ሰራዊተን ናብ ዝተፈላለየ ሃገራት ብምልኣኽ ይፍለጣ። ፈረንሳ ሰራዊታ ናብ ሳሕለ ሰሃራ ሃገራት ኣፍሪቃ፣ ሩስያ ናብ ሶርያ፣ ኣሜሪካን ዓባይ ብሪጣንያን ድማ ናብ ኣፍጋኒስታን ሰራዊተን ክልእኻ ፀኒሐን። ሎሚ እዘን ሃገራት ወፃኢታተን ንምቕናስን ሞት ሰራዊተን ንምጉዳልን ቃልሰን ብቴክኖሎጂ ከካይዳ ወሲነን ኣለዋ። እዚ ንዓቕሚ ሰበን ውሑስ ክገብሮ ከም ዝኽእል ይዝረበሉ። ንኩናት ዘገልግሉ ሮቦታት ኣዝዮም ጨካናት ኮይኖም ንወተሃደራት ተኪኦም ብዘይ ስምዒትን ሞራልን ንደቂ ሰባት ክቐትሉ ከም ዝኽእሉ ኮይኖም እዮም ዝስርሑ። ንዕኦም ዝቆፃፀርዎም ሰባት ካብ ዓውደ ኩናት ኣብ ርሑቕ ኣብ ውሑስ ቦታ ኮፍ ኢሎም ክእዝዝዎም ይኽእሉ። ዘመናውያን ድሮናት ካብተን ኣቐዲመን ክፈርያ ዝፀንሓ ካብ መርከብ ዝብገሳ ናይ ኩናት ነፈርቲ ዝሓሰራ እየን። ብተወሳኺ ድሮናት ዝሰፍሐ ታርጌት ናይ ምጥቃዕ ዕድላት ኣለዎን። ሎሚ እዘን ናይ ኩናት ድሮናት ብኣስታት 102 ሃገራት ዓለም ንወተሃደራዊ ዕላማታት ተወኒነን ኣለዋ። ካብዚኣተን እተን 4 ዝኾነ ሃገራት ብረት ዝዓጠቓ ድሮናት ዝወነና እየን። 6 ሃገራት ድማ ድሮናት ብምፍራይ ንሰደድ ይልእካ። እተን ሃገራት ኣሜሪካ፣ እስራኤል፣ ቻይና፣ ሩስያ፣ ቱርክን ሕብራት ኢማራት ዓረብን እየን። ኣሜሪካ ሪፐር ዝተባህላ ወተሃደራውያን ድሮናት ንዓባይ ብሪጣንያ፣ ፈረንሳ፣ ዒራቅ፣ ኢጣልያ፣ ኔዘርላንድን ኣውስትራልያን ትሸይጥ። ስራሓት ቻይና ዝኾና ከም ሬንቦው ዝተሰሚያ ድሮናት ናብ ሃገራት ግብፂ፣ ፓኪስታን፣ ካዛኪስታን፣ ስዑድ ዓረብ፣ ሰርቢያን ናይጀርያን ይለኣኻ። ሩስያ ብወገና ናብ ኣልጀርያ ወተሃደራውያን ድሮናት ትሸይጥ። እስራኤል ድማ ንሃገራት ህንድን ቆጵሮስን ድሮናታ ትልእኽ። እዚ እቲ ብወቅዒ ዝፍለጥ ኮይኑ እዘን ሃገራት ንዝድግፍኦም ካልኦት ሃገራት ብጸሊም ዕዳጋ ወይ ብመልክዕ ሓገዝ ድሮናት ዝልግስ ኣለዋ። ንኣብነት ቱርክን ኢማራት ዓረብን ንኢትዮጵያ ብምስጢር ድሮናት ከም ዝሸጣን ከም ዝተሓባበራን ይሕመ።
ኣብ የመን ካብ 2002 ክሳብ 2017 ኣስታት 200 ናይ ድሮን መጥቃዕቲ ተኻይዶ ኣብ ሶማል ኣብ 2007 ጥራሕ ብተመሳሳሊ ኣብ ልዕሊ ኣልሸባብ ኣስታት 200 ግዜ ናይ ድሮን መጥቃዕቲ ተኻይዶ ኣብ ፓኪስታን ካብ 2004 ክሳብ 2018 ኣስታት 400 ዝኸውን ናይ ድሮን መጥቃዕቲ ኣብ ልዕሊ ሓለፍቲ ኣልቃዒዳን ጣሊባንን ተፈጺሞም ኣብ ሊብያ ከዓ ኣብ ልዕሊ ሽበራውያን ኣስታት 500 መጥቃዕትታት ድሮን ዘኒቡ ኣብ ሊብያ ብጀነራል ሓፍጣር ዝምራሕ ሰራዊት ንድሕሪት ንምምላስ ኣብ ትሪፖሊ ዘሎ መንግስቲ ካብ ቱርኪ ናይ ኩናት ድሮናት ኣእትዩ ነይሩ ሕጂ ተሪፉ ዘሎ ኩናት ኣብ መንጎ ደቂ ሰባት ተሪፉ ብቴክኖሎጂ ኣብ መንጎ ሰብ ሰርሖም ሮቦርታት ምርኣዩ እዚ ከዓ ናይ ግዜ ሕቶ እንተ ዘይኮይኑ ጋህዲ ዘይኮነሉ ኣብነት የለን ኣብ ቀዳማይ ኩናት ዓለም ታንክታትን ነፈርቲ ኩናትን ዓብዪ ኣገዳስነትን ዝለዓለ ፅልዋን ነይርዎን ኣብ ካልኣይ ኩናት ዓለም ራዳርን ኣቶም ቦምብን ተሰሪሑ ኣብ ጥቕሚ እውን ውዒሉ ንጃፓን ክሳብ ሕጂ በሰላ ዝገደፈላ ታሪክ እዩ ኣብቲ ሽዑ እዋን ኩሉ ምንቅስቓስ ብወተሃደራት እዩ ዝካየድ ነይሩ ሎሚ ኣብዚ ዘመን እዚ ሮቦርት ንደቂ ሰባት ተኪኦም ሃገራት ክሕልውን ኩናት ክካይዱን በቂዖም ኣለው ኣብ መንጎ ሰሜንን ደቡብን ኮርያ ዘሎ ጽኑዕ ዶባት ብሮቦርት እዩ ዝሕሎ እስራኤል ኣብ ዶባት ገማግም ቃዛ ናይ ሮቦርት ታንክታት ኣጋዲማ ንምንቅስቓስ ጸላእታ ትከላኸላላ እዞም ናይ እስራኤል ናይ ሮቦርት ታንክታት ኣብ ቀረባ መጻኢ ንሓድሕዶም ዝረዳድኡን ኣብ ዝተባላሸውሉ ብዓለም ዝዕረየሉ ቴክኖሎጂ ከማዕብሉ ምዃኖም ይንገረሎም ሩስያ ብወገና ካብ ፍርያታ ኣብ ሶርያ ፈቲና ኣላ እቲ ጸገም ግን ከምዚ ዝኣመሰለ ምዕቡል መሳርሒ ብኮምፒተር ስለ ዝንቀሳቐስ ብቐሊሉ ክጥለፍ ወይ ድማ ብጸሊም ዕዳጋ ክሽየጥ ምኽኣሊ እዩ ንኣብነት ኣብ ሶርያ ሓደገኛታት ድሮናት ኣብ ትሕቲ ኣይሲስ ኣትየን ነይረን ኣሜሪካ ንከምዚ ዝኣመሰለ መሳርሒ ኩናት ኣብ ዓመተ 2020 ኣስታት 738 ቢልዮን ዶላር ቻይና 193 ቢልዮን ዶላር ሩስያ ከዓ 60 ቢልዮን ዶላር ወፃኢታት ገይረን ዝተፈላለያ ዘይመንግስታውያን ትካላት ነዚ ሓደገኛ እናኾነ ዝመፅእ ዘሎ ምዕባለታት ድሮናት ኣብ ካልእ ዝሓሸ መዓላ ክውዕል ድሕሪ ምቀላሰን ናይ ሕቡራት ሃገራት ዳይሬክተር ኣንቶኒዮ ጉተሬስ እዚ ከምዚ ዝኣመሰለ ንኩናት ዝውዕል ቴክኖሎጂ ሞራላዊ ኣይኮነን ክብል ኮኒንዎ ህዝቢ ዘን ኣብ ስክሪን ትዕዘብዎን ዘለኹም ምዕቡላት ሃገራት ብክንዲዚ ሚእታዊት ንናይ ኩናት ድሮናትን ሮቦርታትን ዝቃወሙ እዮም ምኽንያቱ ከዓ ኣብ ልዕሊ ደቂ ሰባት ናይ ሞራልን ናይ ክብረትን ኣገደስቲ ናይ ሕልና ባእታታት ክድምስሱ ስለ ዝኽእሉ እዮም ኣብ ምቕ ሳሎም ኮንካ ብርሑቕ ዝካየድ ኩናት ኣብ ዝቕፅላ ዓመታት ብብዝሒ ክንዕዘብ ኢና ሎሚ ጉዳይ ኩናት ጉዳይ ዝዓጠቕካዮ ቴክኖሎጅን ኣብ ጅበኻ ዘሎ ገንዘብን ኮይኑ እዩ ጉዳይ ዳንጋን ሓሞትን ትማሊ ነይሩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ